ሰላም፣ ከመይ ቀኒኹም ተኸታተልቲ? እንቋዕ ናብ ቻናልና ብሰላም መጻኹም። ከምቲ ኩሉ ንፈልጦ ኢንተርኔት ቀስ ክብል ከሎ ብጣዕሚ እዩ ዝጨንቀካ። ናብ ዊንዶው 11 ድሕሪ ምቕያርኩም ኢንተርኔትኩም ካብቲ ትጽበይዎ ንታሕቲ ኮይኑ እንተጸኒሕኩም እዚ ቪድዮ እዚ ንዓኹም እዩ። ኢንተርኔትኩም ብኸመይ ፍጥነቱ ከም እተመሓይሹ ዝሕግዙ ጠቐምቲ ምኽርታት ኣለዉና። ስለዚ ብሓባር ንጽናሕ። ኣብዚ ሕዚ ዘለዋ ኮምፒውተራት በብዝሓ ዝጥቀማሉ ዓይነት ኦፕሬቲንግ ሲስተም ዊንዶው 10ን ዊንዶው 11ን እንትኸውን፣ ነዚ ድማ ኢንተርኔትና እንድሕር ፍጥነቱ ቀኒሱ ወይም ከዓ ፍዝዝ እንድሕር ኢልና ስሎው ኮይኑ ከመይ ጌርና ከነስተኻኽሎ ከም እንኽእል ሓደ ብሓደ ክንርኢ ኢና። ቅድሚ ዝኾነ ምቅይያርና ፈለማ ኢንተርኔትና ክንደይ ፍጥነት ከም ዘለዎ ክንፈልጥ ኣለና። ነቲ ዝበለጸ መመራመሪ ድማ ስፒድ ቴስት ባይ ኦክላ ዝበሃል ናይ speedtest.net ብምእታው ክትፍትሽዎ ትኽእሉ ኢኹም። ስለዚ ፒንግ ዝብል እንተሪኢኹም እዚ ንሕና ጠዊቕና ክሳብ መልሲ እንረኽበሉ ዘሎ ግዜ እዩ። እዚ ቁጽሪ ዝተሰሓሓተ ብዝኾነ መጠን ይምረጽ፣ ብፍላይ ኦንላይን ጌም ትጻወቱ ከለኹም ማለት እዩ። እዚ እቲ ካልኣይ ድማ ዳውንሎድ ማለት ዳታ ናብ ኮምፒውተርና ክንጽዕን ከለና፣ ንኣብነት ዌብሳይት ክኽፈት ከሎ ዘሎ ፍጥነት ማለት እዩ። ምኽንያቱ እቲ ዝኸፈትናዮ ሳይት ዳታ ናብ ኮምፒውተርና ከምጽአልና ከሎ ዳውንሎድ ይበሃል ማለት እዩ። ሳልሳይ ድማ ኣፕሎድ ዝበሃል ኮይኑ፣ እዚ ድማ ካብ ኮምፒውተርና ናብ ካልኦት ክንሰድድ ከለና ማለት እዩ። ንኣብነት ቪድዮ ናብ ዩቲዩብ ክንሰቅል ከለና እንጥቀመሉ ዓይነት ፍጥነት ድማ ኣፕሎድ ይበሃል። ስለዚ እዚኦም ሰለስቲኦም ኦንላይን ጌም ክንጻወት ከለና ፒንግ እዩ ዝኸውን ዘሎ። ዳውንሎድ ማለት ከዓ ካብ ሳይት ናባና ክመጽእ ከሎ ወይ ካብ ዌብሳይት ናባና ክመጽእ ከሎ ዳታ እዩ። እቲ ሳልሳይ ኣፕሎድ ማለት ከዓ ካብ ኮምፒውተርና ናብ ካሊእ ዳታ ክንልእኽ ከለና ማለት እዩ። ሓራይ ብስፒድ ቴስት ጌርና ፍጥነቱ ምስ ፈተሽና ድማ ሕዚ እንታይ ኢና ክንገብር? ዊንዶውስ ኣፕዴት መብዛሕትኡ ግዜ ብድሕሪት ባክግራውንድ ኮይኑ እዩ ዝሰርሕ ዘሎ። ስለዚ ንሱ ኢንተርኔትኩም ቀስ ከብሎ ስለ ዝኽእል ነዚ ምድራት ወይ ከዓ ሊሚት ምግባር ማለት እዩ። ነዚ ንምስትኽኻል ድማ ቀጥታ ናበይና ክንከይድ ዘለና? ናብ ሴቲንግ ንእቶ። ናብ ሴቲንግ ምስ ከድና ብጸጋማይ መስመር ዘሎ ዊንዶውስ ኣፕዴት ንምረጽ። ብየማናይ ኣድቫንስድ ኦፕሽን ዝብል ክሊክ ንግበር። ካብኡ ዴሊቨሪ ኦፕቲማይዜሽን ዝብል ንረክብ። ስለዚ ኣሎው ዳውንሎድስ ፍሮም ኣዘር ዲቫይስስ ዝብል ኦን እንድሕር ኮይኑ ንዕኡ ኦፍ ብምግባር እዚ ማይክሮሶፍት ንኮምፒውተርና ካብ ሰርቨር ተጠቒሙ ካልኦት ኣፕሊኬሽናት ኣፕዴት ንምግባር ፍጥነትና ዝቕንሰልና ስለ ዝነበረ እዚ ክንድርቶ ወይ ከዓ ሊሚት ክንገብሮ ኣለና። ስለዚ ቀጺልና ናብ ዳውንሎድስ ንእተ። ዳውንሎድ ኦፕሽንስ ንእቶ። ኣብዚ ኣብሶሉት ባንድዊድዝ ሊሚት ዝብል ንምረጽ። እዞም ክልተ ሳጡናት ምልክት ቲክ ንግበረሎም። ስለዚ ክንደይ ቁጽሪ ከም ንገድፈሉ ኣብዚ ክነቐምጥ ኢና። ሕራይ እቲ ሳልሳይ ድማ ሜተርድ ኮኔክሽን ምጥፋእ እዩ። ዲሴብል ሜተርድ ኮኔክሽን ማለት እዩ። ዝተወሰነ መጠን ሊሚት ኣብ ዘለዎ ኢንተርኔት ክትጥቀሙ ከለኹም ሜተርድ ኮኔክሽን ምውልዑ ጽቡቕ እዩ። ነገር ግን ፍጥነት ኢንተርኔትኩም ስለ ዘደስክሎ ነዚ ምጥፋእ ይምረጽ። ኣብ ሴቲንግ ከድና ኔትወርክ ኤንድ ኢንተርኔት ንምረጽ። ብዋይፋይ ትጥቀሙ እንተሊኹም ዋይፋይ ክሊክ ጌርኩም ፕሮፐርቲ እተዉ። ካብኡ ሜተርድ ኮኔክሽን ዝብል እንተተወሊዑ ጸኒሕኩም ኦፍ ግበርዎ። ብኢንተርኔት ኬብል ትጥቀሙ እንድሕር ሃሊኹም ድማ ኢንተርኔት ዝብል ኣቲኹም ሜተርድ ኮኔክሽን ዝብል ኣሎ፣ ንዕኡ ኦን እንድሕር ነይሩ ኦፍ ግበርዎ። እቲ ራብዓይ ኦፕሽን ድማ ኮምፒውተር ሪስታርት ምግባር እዩ፣ ሪስታርት PC ማለት እዩ። እዚ ብጣዕሚ ቀሊል ኮይኑ ይስምዐኩም ይኸውን፣ ግን ሓደ ሓደ ግዜ ኮምፒውተርና ሪስታርት ምግባር ንብዙሕ ዝተሓላለኸ ናይ ኢንተርኔት ጸገማት ይፈትሖ እዩ። ሓደ ሓደ ዝተበላሸዉ ፕሮግራማት ስለ ዝህልዉ ስታርት ክሊክ ጌርኩም ካብኡ ሪስታርት ግበርዋ። ሕራይ ብዚ ተዘይተስተኻኺሉ ከዓ DNS ሰርቨር ብምቅይያር ክነስተኻኽሎ ንኽእል ኢና። መብዛሕትኡ ግዜ ኢንተርኔት ፕሮቫይደር ዝህበና DNS ሰርቨር ብዙሕ ጽቡቕ ከይኸውን ይኽእል እዩ። ስለዚ እሱ ምቅይያር ድማ ሓደ ዓብዪ ለውጢ ከምጸልና ይኽእል እዩ ኣብ ኢንተርኔት ፍጥነትና። ስለዚ ናብ ሰርች ብምኻድ ኮንትሮል ፓነል ኢልና ንጽሓፍ እሞ ኔትወርክ ኤንድ ኢንተርኔት ዝብል ክሊክ ንግበር። ቀጺልና ኔትወርክ ኤንድ ሼሪንግ ሴንተር ዝብል ንምረጽ። ኮኔክሽንስ ዝብል ዋይፋይ ወይ ከዓ ኢንተርኔት ዝብል ክሊክ ንግበር። ስለዚ ካብቶም ዝመጹልና ፕሮፐርቲ ዝብል ክሊክ ንግበር። ካብኡ ቀጺሉ ኢንተርኔት ፕሮቶኮል ቨርዥን 4 ወይም TCP/IP ቨርዥን 4 ናብ ዝብል ክልተ ግዜ ደብል ክሊክ ንግበር። ኣብዚ ዩዝ ዘ ፎሎዊንግ DNS ሰርቨር ኣድሬስ ዝብል ንምረጽ። ካብኡ ፕሪፈርድ DNS ዝብል 1111 ንምረጽ ንሃቦ። ኦልተርኔቲቭ DNS ዝብል ደሞ 1001 ኢልና ንሃቦ። ወይ ድማ ጉግል DNS ክንጥቀም ንኽእል ኢና። ፕሪፈርድ DNS 8888፣ ኦልተርኔቲቭ DNS ደሞ 8844 ኢልና ንምላእ። ኣብ መወዳእታ ኦኬ ኢልና ድማ ንውጻእ። DNS ቀይርና እውን እንድሕር ፈጣን ዘይኮኑ ድማ ሓደ ሓደ ኣፕሊኬሽን ብውሽጢ ዝሰርሑ ኣለዉ እዮም። ስለዚ ብድሕሪት ዝሰርሑ ኣፕስ ክነጥፍኦም ኣለና። ገለገለ ፕሮግራማት ንሕና ከይፈለጥና ብድሕሪ ባክግራውንድ ኮይኖም ኢንተርኔትና ይበልዑ እዮም። ስለዚ ነዚኦም ንምዕጻው ድማ ናብ ሴቲንግ ንእቱ። ብጸጋም ኣፕስ ዝብል ንምረጽ። ዘን ኢንስቶልድ ኣፕስ ንብል ንምረጽ። ኣብዚ ዘሎ ዝርዝር ንርእዮ። ዘይንደልዮ ወይም ደሞ ዘይንጥቀመሉ ኣፕ ግን ራን ክኾነ ይመጸልና። ኣብቲ ሰለስተ ነጥቢ ክሊክ ብምግባር ኣድቫንስድ ኦፕሽን ንምረጽ። ዘን ባክግራውንድ ኣፕ ፐርሚሽን ዝብል ክንረክብ ኢና። ነዚ ምርጫ ናብ ኔቨር ንቐይሮ ወይ ከዓ ኔቨር ንበሉ። እዚ ድማ ኢንተርኔትና ከይጥቀሙ ይገብሮም እዩ፣ ነቶም ዘይንጥቀመሎም ኣፕሊኬሽን ማለት እዩ። እቲ ሻውዓይ ከም መማረፂ ዝሓዝናዮ ድማ ቫይረስ ስካን ምግባር እዩ። ስለዚ ፉል ቫይረስ ስካን ክንገብር ኣለና። ቫይረስ ወይ ድማ ማልዌር ኣብ ኮምፒውተርና እንተሎ እውን ኢንተርኔትና ብጣዕሚ ቀስ ከም ዝብል ይገብሮ። ስለዚ ሓንሳብ ንሓንሳእን ንሓዋሩን ፉል ስካን ምግባር የድሊ። ስለዚ ናብ ሰርች ከይድና ቫይረስ ኤንድ ትሪትስ ፕሮቴክሽን ኢልና ንጽሓፍ። ስካን ኦፕሽን ዝብል ይመጸልና፣ ንዕኡ ክሊክ ንግበር። ፉል ስካን መሪጽና ድማ ስካን ናው ንበል። ሒደት ሰዓታት ክወስድ ይኽእል እዩ፣ ግን ንኮምፒውተርና ስካን ምግባርና ኣዝዩ ጽቡቕን ኣገዳስን እዩ። ስለ ዝተኸታተልኩምና ብጣዕሚ ነመስግን። እዚ ቪድዮ እዚ ጠቓሚ ኮይኑ እንተረኺብኩምዎ ላይክ ግበሩ፣ ንኻልኦት ክጠቅም ድማ ሼር ግበሩሎም። ዝኾነ ሕቶ እንተሃልዩኩም ኣብ ኮሜንት ጸሓፉለይ። ንቻናልና ባህጊ ቴክ ሰብስክራይብ ብምግባር ናይ ቻናልና ቤተሰብ ኩኑ። ኣብ ዝቕጽል ቪድዮ ብሰላም የራኽበና። ቻው ቻው።